ከመይ ኣምሲኹም ዝኸበርኩም ተኸታተልቲ፣ ሰዓት 9 ኣኺሉ ንሎሚ ረቡዕ 12 መጋቢት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ዞባ ጋሽ ባርካ ኣብ ትግባረ መደባት ውሁድ ተሳትፎ ኣብ ሕርሻዊ ልምዓት ዘተኮረ ዓውድታት ዘተ ተኻይዱ። ኣብ ንኡስ ዞባ ሃይኮታ ተራ ሕብረተሰብ ኣብ ዕቃበ ረቂቕ ባህላዊ ውርሻ ንምዕባይ ዝሕግዝ ርክብ ተኻይዱ። ኣዴታት ቅድሚ ጥንሲ ኩነታት ጥዕናን ክፈልጣ ዓቢ ረብሓታት ከም ዘለዎ ሞያውያን ይመኽሩ። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ክፈራረሙ ምዃኖም ገሊጾም። መንግስቲ ናይጄርያ ኣብ 2025 ንቁጠባ ሃገሩ ብ4.6 ሚእታዊት ንምዕባይ ይሰርሕ ከም ዘሎ ሓቢሩ። ኣብ ኮሎምቢያ ብሓደጋታት ዕለቕለቕን ምህማም መሬትን ሰብኣውን ንዋታውን ክሳራታት ወሪዱ። ኣብ ዞባ ጋሽ ባርካ ኣብ ትግባረ መደባት ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ዘተኮረ ዓውድታት ዘተ ኣብ 13 ንኡስ ዞባታት ተኻይዱ። ወኪል ኤሪና ቀዳው ተወልደ ንዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። መኣዛዊ መግቢ ንኹሉ ኣብ ኩሉ ብዝብል ስትራተጂ ሚኒስትሪ ሕርሻ ንምዕዋት፣ ኣብ ንኡስ ውሁድ ስድራ ቤታዊ ሕርሻ፣ ንኣሽቱን ማእከሎትን ንግዳዊ ሕርሻታት፣ ከምኡ እውን መደብ ንኡስ ርቡሕ ቃጽዖ ሕርሻ ዘተኮሩ መደባት ንምትግባር፣ ኣብ 13 ንኡስ ዞባታት ጋሽ ባርካ ዓውድታት ዘተ ተኻይዶም። ኣብቶም ኣብ ውሁድ ተሳትፎ መንእሰያትን ደቂ ኣንስትዮን ኣተኪሮም ካብ መፋርቕ ወርሒ ለካቲት ዝተኻየዱ ዓውድታት ዘተ፣ ካብ 2024 ክሳብ 2028 ዝዝርጋሕ ስትራቴጂካዊ ውጥን ንምዕዋት፣ ኣቐዲሙ ብተናጸል ክካየድ ዝጸንሐ ሕርሻዊ ልምዓት ብዝተወደበ መልክዕ ንምክያዱ ዝሕግዝ ስሉሳዊ ውህደት ሃማደአ፣ ሃማመተአን ሚኒስትሪ ሕርሻን ዝድንፈዓሉ መምርሒ ተዋሂቡን ብዕምቆት ተዘትዩን። ኣብ ጨንፈር ሚኒስትሪ ሕርሻ ሓላፊ ኣሃዱ ውጥንን ስታቲስቲክስን ኣቶ ተስፋይ ነጋሽ ንኤሪና ኣብ ዝሃቦ ሓበሬታ፣ እቲ ዕላማ መረዳእታ ሕብረተሰብ ብሓፈሻ፣ ናይ መንእሰያትን ደቂ ኣንስትዮን ድማ ብፍላይ ብምብራኽ፣ መንእሰያትን ደቂ ኣንስትዮን ኣብ ምርግጋጽ መኣዛዊ መግቢ ንኹሉ ኣብ ኩሉ ቀላሲ ተራ ዝጻወትሉ ባይታ ንምፍጣር ምዃኑ ገሊጹ። ኣመሓደርቲ ናይተን ንኡስ ዞባታት ብወገኖም፣ መደባት ውሁድ ተሳትፎ መንእሰያትን ደቂ ኣንስትዮን ኣብ ሕርሻዊ ልምዓት ንምዕዋት፣ ኣመሓደርቲ ከባብን ሞያውያን ሕርሻን ቀላሲ ተራ ክጻወቱ ከም ዝግባእ ኣስሚሮም። ተሳተፍቲ ድማ፣ እቲ መደብ ክኽተልዎ ንዝጸንሑ ኣገባባት ማሕረስ ብስነ ፍልጠታውን ኣርባሕን ኣገባብ ዘማዕብሉሉ ባይታ ዘጣጥሕ ብምዃኑ፣ ዕቱብ ምክትታል ክግበረሉ ብምዝኽኻር፣ ሕርሻዊ ልምዓት ንምድንፋዕ ዝሕግዝ ቀረባት ብኣግኡ ክሕሰበሉ ኣዘኻኺሮም። ኣብ ንኡስ ዞባ ሃይኮታ ተራ ሕብረተሰብ ኣብ ዕቃበን ምትሕልላፍን ረቂቕ ባህላዊ ውርሻ ንምዕባይ ዝሕግዝ ወከልቲ ህዝቢ፣ መንግስታውያን ትካላት፣ ተምሃሮን ኣመሓደርቲ ከባብን ዝተሳተፍዎ ርክብ ብ9 መጋቢት ተኻይዱ። ክኢላታት ዕቃበ ባህላዊ ውርሻታት ኣብ ዝሃብዎ መግለጺ፣ ባህሊ ኣብ ሕብረተሰብ ዝርከቡ ወግዕታት፣ ልምድታት፣ እምነታት፣ ስርዓተ ኣነባብራን ካልእን ከም ዘጠቓልል ብምጥቃስ፣ ብግቡእ ተጸኒዑን ተሰኒዱን ናብ ወለዶታት ክመሓላለፍ ስለ ዝግባእ ተራ ሕብረተሰብ ክዓዝዝ ጸዊዖም። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ ብወገኑ፣ እቲ ኣስተምህሮኣዊ መደብ ኣካል ናይቲ ብምውህሃድ ክፍሊ ባህልን ስፖርትን ምስ ኮሚሽን ባህልን ስፖርትን ዝግበር ዘሎ ዕማም ዕቃበ ባህላዊ ውርሻታት ከም ዝኾነ ብምሕባር፣ ሕብረተሰብ ብሓፈሻ፣ ዓበይቲ ዓድን ክኢላታት ረቂቕ ባህላዊ ውርሻን ድማ ብፍላይ ኣበርቲዖም ክሰርሑ ተሓሳሲቡ። ኣካየዲ ስራሕ ምምሕዳር ንኡስ ዞባ ሃይኮታ ኣቶ ስሌማን ማሕሙድ ብግዲኡ፣ ዕቃበ ባህላዊ ውርሻ ንቕሓትን ሓያል ጻዕርን ስለ ዝሓትት፣ ብክፍሊ ባህልን ስፖርትን ዝካየድ ዘሎ ስራሕ ንምዕዋት ብወገን ምምሕዳር ዘድሊ ደገፍ ከም ዝግበር ኣረጋጊጹ። ኣብ መወዳእታ፣ ተሳተፍቲ ብክኢላታት ናይቲ ዓውዲ ዝቐረበ መግለጺ ንዝጸንሖም ኣፍልጦ ዘዕሙቕ ምዃኑ ብምጥቃስ፣ ንትርጉምን ትሕዝቶን ረቂቕ ባህላዊ ውርሻን ንምዕቃቡ ክውሰድ ብዛዕባ ዘለዎ ተበግሶታትን ዝምልከት ኣስተምህሮታት ክሳብ ምምሕዳራት ከባብን ዓድታትን ክወርድ ተላብዮም። ኣዴታት ቅድሚ ጥንሲ ኩነታት ጥዕነን ክፈልጣ ዓቢ ረብሓታት ከም ዘለዎ ሞያውያን ይመኽሩ። ወኪል ኤሪና ኣብ ዞባ ዓንሰባ ተስፋ ሚካኤል ገብሬስ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም። ኣዴታት ቅድሚ ጥንሲ ኩነታት ጥዕነአን ክፈልጣ፣ ነፍሰንን ንዝውለድ ዕሸልን ውሕስነት ስለ ዘለዎ ክዝውተር ሞያውያን ጥዕና ይመኽሩ። ካብ ክፍሊ መወለዳን ሆስፒታል ከረን ዶክተር ልዋም ተወልደን ዶክተር ዑስማን ዓልን ንኤሪና ኣብ ዝሃቦ ሓበሬታ፣ ኣዴታት ቅድሚ ጥንሲ ኩነታት ጥዕነአን ብሓፈሻ፣ ዓይነት ደመንን ዓቐን ሂሞግሎቢንን ድማ ብፍላይ ምስ ዝፈልጣ፣ ኣብ እዋን ጥንሲ ይኹን ሕርሲ ከጋጥም ዝኽእል ጸገማት ንምንካይን ንምውጋድን ኣበርክቶ ከም ዘለዎ ኣብሪሆም። ኣብ እዋኑ ምክትታል ዘይምግባር፣ ዝተኣዘዘልካ መድሃኒት ብሓፈሻ ኣብ ምምዕባል ኣካላት ዕሸልን ኣደን ኣበርክቶ ዘለዎ ኣይረን ድማ ብፍላይ ዘይምውሳድ፣ ግቡእ ኣደቃቕሳ ዘይምኽታልን እኹል መኣዛ ዘለዎ መግብታት ዘይምውሳድን ካብቶም ኣብ ነፍሰ ጾራት ብተደጋጋሚ ዝረኣዩ ጌጋታት ምዃኖም ብምግላጽ፣ ሕብረተሰብ ክነቕሓሎም ኣዘኻኺሮም። ኣብ እዋን ጥንሲ ከም ልምዲ ብነፍሰ ጾራት ዝዝውተርን ዛጊት ግቡእ ሕክምናዊ መጽናዕቲ ዘይተገብረሉን ጥሽ፣ ብፍላይ ኣብተን ቀዳሞት ኣርባዕተ ኣዋርሕ ናይ ምንጻል ጥንሲ ተኽእሎ ዘዕቢ ብምዃኑ፣ እንተዘይግበር ከም ዝሓይሽ እቶም ክኢላታት ወሲኾም ይመኽሩ። ኣብዚ እዋን እዚ ኣብ ገዛ ምሕራስ ኣዝዩ እናነከየ ይመጽእ እኳ እንተሎ፣ ናብ ሕክምና ኣብ ግቡእ ግዜ ዘይምምጻእ፣ ከምኡ እውን ምኽንሻብን ካልእን ኣብ ደቂ ኣንስትዮ ዝፍጸም ጎዳኢ ልምድታት ዘስዕቦ ሕልኽላኻት፣ ኣብ ግዜ ሕርሲ ንጥዕና ኣደን ዕሸልን ንሓደጋ ዘቃልዕ ብምዃኑ ብምጥቃስ፣ ንምግትኡ ዝካየድ ጎስጓስ ክሕይል ተላብዮም። እቶም ሞያውያን ኣብ መወዳእታ፣ ጸባ ኣደ ብዙሕ ጥቕምታት ዘለዎ ብምዃኑ፣ ኣዴታት ብዝተኻእለ መጠን ብፍላይ ኣብተን ቀዳሞት ሽዱሽተ ኣዋርሕ ንውሉደን ጸባ ጡብ ብዘይ ካልእ ተወሳኺ መግቢ ብምዝውታር ውሕስነት ዕብየቶም ከረጋግጻ ተማሕጺኖም። ኣብ ገለብን ደቂ ዓንዱን ኣብነታውያን ኣልማዕቲ ጀራዲን ኣተባባዒ ወፍሪ የካይዱ ከም ዘለዉ ተገሊጹ። ወኪል ኤሪና ሃብተ ገርጊሽ ተስፋ ማርያም ንዘዳለዎ ጸብጻብ ዳናይት ገብረ ህይወት ከተቕርቦ እያ። ኣብ ዞባ ዓንሰባ በብእዋኑ ዝዋደድ ዘሎ ዲጋታትን ዝወሃብ ዘሎ ሞያዊ ኣስተምህሮታትን ኣብ ልምዓት ጀራዲን ዓቢ ኣስተዋጽኦ ይገብር ከም ዘሎ ኣልማዕቲ ጀራዲን ገሊጾም። ኣብ ከባቢ ገርሰት ንኡስ ዞባ ገለብን ኣብ ደቂ ዓንዱ ንኡስ ዞባ ዒላ በርዕድን ዝነጥፉ ኣብነታውያን ሓረስቶት ኣብ ርእሲ እቲ ዝገብርዎ ዘለዉ ውልቃዊ ጻዕሪ፣ ደገፍ ሚኒስትሪ ሕርሻን ህንጸት ዲጋታትን ብዓቢ ፍናን ክሰርሑ ከም ዘተባብዖም ሓቢሮም። ርቡሕ ምህርቲ ውጽኢት ሓያል ስራሕ ምዃኑ ዝገለጸ ነባሪ ገለብ ኣቶ ማሕሙድ መሓመድ ጅምዕ፣ ብሓደ ቆፎ ዝጀመሮ ምርባሕ ንህቢ ኣብዚ እዋን እዚ ወናኒ ኣስታት 40 ቆፎታት ብምዃን ርቡሕ ምህርቲ መዓር ኣብ ዕዳጋታት እናቕረበ መነባብርኡ ክቕይር ከም ዝኸኣለ ኣረዲኡ። ብዘይካዚ ኣብ 3.5 ሄክታር ልዕሊ 700 ኣግራብ ፍረታት የልምዕ ከም ዘሎ ገሊጹ። ነባሪ ደቂ ዓንዱ ኣቶ መስፍን ኣብርሃ ብግድኡ፣ ምስ ሰብ ሞያ ብምልዛብን ተመክሮ ብምቕሳምን ኣብ ውሱን መሬት ኣሕምልትን ፍረታትን ብምልማዕ ኣብ ዝሓሸ ኩነታት ከም ዝርከብ ኣብሪሁ። ወከልቲ ሕርሻ ብወገኖም፣ እቶም ሓረስቶት ብክኢላታት ንዝወሃቦም ምኽርን ማዕዳን ብግቡእ እናተኸታተሉ ኣብ ዓወት ከም ዝበጽሑ ብምግላጽ፣ ሓረስቶት ጸጋታት ከባቢኦም ብግቡእ ብምምዝማዝ ኣብ ዘሰላስልዎ ንጥፈታት ዕቱባት ክኾኑ ተላብዮም። ኣብ ዓዲ ቀይሕ መንእሰያት ክእለቶም፣ መሃዝነቶምን ዝንባሌኦምን ዘለልዩሉ ቅነ ውዳቤታት መንእሰያት ዕጥቅና፣ ንቕሓትና፣ ዕላማና ንዘላቒ ልምዓት ብዝብል ቴማ ካብ 6 ክሳብ 9 መጋቢት ተኻይዱ። ብ11 መጋቢት ኣብ ዝተኻየደ መዛዘሚ ስነ ስርዓት ሓላፊ ሃማመተ ኣብ ንኡስ ዞባ ዓዲ ቀይሕ ኣቶ ኢብራሂም ባሮለ ኣብ ዘስምዖ ቃል፣ እቲ ዝተኻየደ ቅነ ፍልጠት ዝጠቀስ ውድድራት ከምኡውን ስነ ጥበባዊ መሰናድኦታት ዘጠቓለለ ምንባሩ ገሊጹ። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ብወገኑ፣ መንእሰያት ድልድል መጻኢ ወለዶታትና ኮይኖም ንክቕጽሉ፣ ኣብነታውያን ብቑዓት መንእሰያት ምትብባዕ ናይ ኩሉ ሓላፍነት ከም ዝኾነ ገሊጹ። ኣብ መወዳእታ፣ ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ፣ ዝንባለታት መንእሰያት ብምፍታሽ ናብቲ ዝለዓለ ዓቕሚ ንምብጽሑ ዝውደብ መደባት ብዝለዓለ ክድፍኣሉ ብምዝኽኻር፣ ምምሕዳር ንኡስ ዞባ ኣብ ጎኒ ሃማመተ ከም ዘሎ ኣረጋጊጹ። ኣብቲ ኣጋጣሚ ብመልክዕ ውድድር ኣብ ዝቐረበ መደባት ንዝተዓወቱ ሽልማት ክዕደል እንከሎ፣ ኣብ ከተማ ዓዲ ቀይሕ ንደቂ ስዉኣት ብነጻ ትምህርቲ ምምራሕ መኪና እትህብ ዘላ ቤት ትምህርቲ ምዝዋር መኪና ኣማን ናይ ምስጋና ወረቐት ተዋሂቡ። ዜና መስዋእቲ። ገዲም ተጋዳላይ ታደሰ ተስፋልደት ፍጡር ብ11 መጋቢት ኣብ መበል 81 ዓመት ዕድሚኡ ብሕማም ተሰዊኡ። ኣብ 1975 ናብ ተጋድሎ ሓርነት ኤርትራ ዝተሰለፈ፣ ኣብ 1986 ድማ ናብ ህዝባዊ ግንባር ዝተጸንበረ ተጋዳላይ ታደሰ፣ ኣብ እዋን ሓርነታዊ ቃልሲ ኣብ ተዋጋኢ ሰራዊት፣ ጋራጅ መጓዓዝያን ጋራጅ ህንጻን፣ ድሕሪ ናጽነት ድማ ኣብ ሚኒስትሪ ህንጻ ክፍሊ ጽገናታት ጽርግያታት ተመዲቡ፣ ብዝተፈላለየ ጽፍሕታት ሓላፍነት ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ታደሰ ተስፋልደት በዓል ሓዳርን ኣቦ ትሽዓተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 12 መጋቢት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ኩባንያ ብድሆ ሓፈሻዊ ህንጸት ብመስዋእቲ ገዲም ኣባሉ ስዉእ ታደሰ ተስፋልደት ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኤውሮጳዊ ሕብረትን ህንድን ኣብዚ ዓመት እዚ ስምምዕ ናጻ ንግዲ ክፈራረሙ ምዃኖም ኣፍሊጦም። ፕሬዚደንት ኮሚሽን ኤውሮጳ ኡርሳላ ቮንደር ለየንን ቀዳማይ ሚኒስተር ህንዲ ናሬንድራ ሞድን ኣብ መወዳእታ ዝሓለፈ ወርሒ ለካቲት ብዛዕባ እቲ ጉዳይ ከም ተዘራረቡ ዝፍለጥ ኮይኑ፣ ድሒሮም ንትግባሪኡ ዝምልከት ናይ ግዜ መቓን ከም ዝወሰኑ እዩ ዝግለጽ ዘሎ። እቲ ስምምዕ ተግባራዊ ምስ ኮነ፣ ኣብ ምድንፋዕ ቁጠባ ክልቲኦም ወገናት ተርኡ ልዑል ከም ዝኸውን እዮም ኤውሮጳዊ ሕብረትን ህንድን ዝሕብሩ ዘለዉ። ኤውሮጳዊ ሕብረትን ህንድን ብዛዕባ እቲ ንግዳዊ ስምምዕ ካብ 2021 ክዘራረቡ ምጽንሖም ጸብጻባት ይጠቕሱ። ኣሜሪካ ኣብ ልዕሊ እታው ፍርያት ኤውሮጳዊ ሕብረት ወሰኽ ቀረጽ ከም ትውስን ድሕሪ ምግላጻ፣ እቲ ሕብረት ምስ ካልኦት ሃገራት ንግዳዊ ዝምድናታቱ ንምድንፋዕ ይሰርሕ ከም ዘሎ ይፍለጥ። መንግስቲ ናይጄርያ ኣብዚ ዓመት እዚ ንቁጠባ ሃገሩ ብ4.6 ሚእታዊት ንምዕባይ ይሰርሕ ከም ዘሎ ሓቢሩ። ነቲ መደብ ንምትግባር መጠን ሰደድን ወፍርን ከስፍሕን መጠን ፍርያትን ሰደድን ነዳዲ ክብ ከብልን ምዃኑ ድማ ገሊጹ ኣሎ። ኣብ ዝሓለፈ ዓመት መጠን ቁጠባዊ ዕብየት ናይጄርያ ኣስታት 3.4 ሚእታዊት ምንባሩ እዮም ጸብጻባት ምዕራብ ኣፍሪቃዊት ሃገር ዘነጽር። ብጸጋታት ነዳዲ ሃብታም ዝኾነት ናይጄርያ፣ እቲ ጸጋ ብሰንኪ ጸጥታዊ ጸገማትን ብልሽውናን ኣብ ምምዕባል ቁጠባኣ ከምቲ ዝድለ ኣበርክቶ ከም ዘይጸንሖ እዩ ዝግለጽ። ብሰንኪ እቲ ጸገማት ዝበዝሐ ህዝቢ ናይጄርያ ተጸባዪ እታው ነዳዲ ኮይኑ ምጽንሑ እዩ ዝጥቀስ። ኣብ ኮሎምቢያ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕለቕለቕን ምህማም መሬትን ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ተፈጥራዊ ሓደጋ ዛጊት 36 ሰባት ከም ዝሞቱ ዝሓበሩ ሰብ መዚ ኮሎምቢያ፣ ደሃዮም ዝጠፍአ ግዳያት ስለ ዘለዉ ቁጽሪ ምዉታት ክውስኽ ከም ዝኽእል ኣሚቶም። ብዘይካዚ ብሰንኪ እቲ ሓደጋ ኣብ ትሕተ ቅርጺ ከቢድ ዕንወት ብምውራዱ ኣሽሓት ሰባት ካብ ኣባይቶም ከም ተመዛበሉ እቶም ሰብ መዚ ሓቢሮም። መንግስቲ ኮሎምቢያ በቲ ሓደጋ ብከቢድ ኣብ ዝተሃሰየ ከባቢታት ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኮሎምቢያ ብሓደጋታት ዕለቕለቕን ምህማም መሬትን ብተደጋጋሚ ካብ ዝጥቅዓ ሃገራት ደቡብ ኣሜሪካ እያ። ህንድን ማውሪሸስን ኣብ ምምዕባል ጽላታት ንግዲ፣ ወፍርን ጸጥታን ዘተኮረ ስምምዓት ተፈራሪመን። እቲ ስምምዓት ኣብታ ሃገር ናይ ክልተ መዓልታት ዑደት ዝፍጽም ዘሎ ቀዳማይ ሚኒስተር ህንዲ ናሬንድራ ሞዲ ሎሚ 12 መጋቢት ምስ ላዕለዎት ሰብ መዚ እታ ሃገር ኣብ ዘካየዶ ዝርርብ እዩ ተበጺሑ። መንግስቲ ህንዲ ሃገሩ ቁጠባ ማውሪሸስ ንምድንፋዕ እትገብሮ ምትሕግጋዝ ከተስፍሖ ምዃና ክገልጽ እንከሎ፣ መንግስቲ ማውሪሸስ እውን ምስ ህንዲ ዝገብሮ ኩሉ መዳያዊ ምትሕብባር ክብ ከም ዘብሎ ኣነጺሩ። እዚ ከምዚ ኢሉ እንከሎ፣ ህንዲ ኣብ ትሕቲ ብሪጣንያ ዘለዋ ዋንነት ማውሪሸስ ዝኾና ደሴታት ቻጎስ ነታ ኣፍሪቃዊት ሃገር ክርከባ ዘለዋ ደገፍ ደጊማ ገሊጻ። ህንዲ እተን ደሴታት ናብ ዋንነት ማውሪሸስ ክምለሳ ክትጽውዕ ናይ ፈለማ ከም ዘይኮነ እዮም ጸብጻባት ዘረድኡ። መንግስቲ ብሪጣንያ ነተን ደሴታት ከረክበን ምዃኑ ክገልጽ እኳ እንተጸንሐ፣ ኣብተን ደሴታት ዘሎ መዓስከራት ሃገሩን ናይ ኣሜሪካን ግን ከም ዘለዎ ክጸንሕ ምዃኑ እዩ ዝሕብር። ዩክሬን ን30 መዓልታት ዝጸንሕ ቅጽበታዊን ግዝያውን ተኹሲ ደው ናይ ምባል ስምምዕ ክግበር ብኣሜሪካ ንዝቐረበ እማመ ከም ዝተቐበለቶ ኣፍሊጣ። ብዛዕባ እቲ ትማሊ 11 መጋቢት ኣብ ሪያድ ስዑድያ ኣብ መንጎ ላዕለዎት ሰበ ስልጣን ክልቲአን ሃገራት ንሰዓታት ድሕሪ ዝተኻየደ ዘተ ኣብ ዘውፀ መግለጺ፣ ኣሜሪካ ደው ኣቢላቶ ዝጸንሐት ወተሃደራዊ ደገፍን ስለያዊ ሓበሬታታትን ንዩክሬን ዳግማይ ክትጅምሮ ከም ተሰማምዐት እውን ተሓቢሩ። ላዕለዎት ሰብ መዚ ኣሜሪካ እቲ ግዝያዊ ተኹሲ ደው ናይ ምባል እማመ ብሓባራዊ ስምምዕ ክናዋሕ ከም ዝኽእል ብምግላጽ፣ ነቲ ጉዳይ ብዝምልከት ምስ ሩስያ ምርድዳእ ከም ዝካየድን ነቲ ስምምዕ ክትቅበሎ ልዑል ተስፋ ከም ዘለዎምን ኣፍሊጦም። ኣብቲ ብመንጎኝነት ስዑድያ ዝተኻየደ ርክብ፣ ክልቲኦም ወገናት ኣብ ጉዳይ ውሕስነት ጸጥታ ዩክሬን ንነዊሕ ሰዓታት ከም ተዘራረቡ ኣማኻሪ ሃገራዊ ድሕነት ኣሜሪካ ማይክ ዋልትዝ ብተወሳኺ ገሊጹ። መንግስቲ ሩስያ ንዝርርብ ኣሜሪካን ዩክሬንን ብዝምልከት ዛጊት መልሰ ግብሪ እኳ እንተዘይሃበ፣ ኣቐዲሙ ግን ዝኾነ ግዝያዊ ተኹሲ ደው ናይ ምባል ስምምዕ ሰራዊት ዩክሬን ዳግማይ ንኽውደብ ዕድል ዝህብ ከም ዝኾነ ብምግላጽ ከም ዘይቅበሎ እዩ ክሕብር ጸኒሑ። ሩስያ ናብ ሃገራት ኣፍሪቃ እተካይዶ ሰደድ ሕርሻዊ ምህርቲ ኣብ 2024 ብ19 ሚእታዊት ዕብየት ከም ዘርኣየ ሚኒስትሪ ሕርሻ ኣብ ዘውፅኦ ጸብጻብ ኣፍሊጡ። ብመሰረት እቲ ጸብጻብ፣ መጠን ሰደድ ሕርሻዊ ፍርያት ሩስያ ናብ ሃገራት ኣፍሪቃ ኣብዚ ዝሓለፈ ዓመት ናብ ልዕሊ 7 ቢልዮን ዶላር ክብ ከም ዝበለ ተሓቢሩ። ሩስያ ኣብ ዝሓለፈ ዓመት ናብ 45 ሃገራት ኣፍሪቃ ሰደድ ከም ዝገበረት ዝሓበረ እቲ ጸብጻብ፣ ግብጺ እታ ዝዓበየ ሸመተ ስርናይ ዝገበረት ምዃና ኣነጺሩ። ብዘይካዚ፣ መጠን ንግዳዊ ምልውዋጥ ሃገራት ኣፍሪቃን ሩስያን ኣብ 2024 ልዕሊ 24.5 ቢልዮን ዶላር ከም ዝበጽሐ ተሓቢሩ። እቲ ኣሃዝ ኣብ 2030 ብዕጽፊ ክዓቢ ከም ዝኽእል እዮም ክኢላታት ዝእምቱ። ሰደድ ሕርሻዊ ፍርያት ሩስያ ብልዑል ናህሪ ካብ ዝዓቢ ዘሎ ጽላታት ቁጠባ ምዃኑ ዝሕብሩ ስታስቲካውያን ጸብጻባት፣ ንሰደድ ነዳድን ባህርያዊ ጋዝን ስዒቡ ሳልሳይ ደረጃ ሒዙ ከም ዘሎ የረድኡ። ሩስያ ካብ ንግዲ ወጻኢ እውን ምስ ሓያሎ ሃገራት ኣፍሪቃ ወተሃደራዊ ምሕዝነት ክትምስርት ከም ዝጸንሐት ዝፍለጥ እዩ። ሓይልታት ጸጥታ ፓኪስታን ትማሊ 11 መጋቢት ብዘካየድዎ ስርሒት ብውሑዱ 16 ሽበራውያን ከም ተቐትሉን ሓያሎ ከም ዝቖሰሉን ኣዘዝቲ ሰራዊት ሓቢሮም። እቲ ስርሒት ኣብ ደቡባዊ ምዕራብ ግዝኣት ባሎቺስታን ዝንቀሳቐሱ ሽበራውያን ኣስታት 450 ሰባት ኣሳፊራ ኣብ ልዕሊ ዝነበረት ባቡር መጥቃዕቲ ብምክያድ ሓያሎ ድሕሪ ምጭዋዮም ከም ተኻየደ ዝገለጹ እቶም ኣዘዝቲ፣ ገና ክቕጽል ምዃኑ ኣረዲኦም። በቲ ስርሒት 104 ካብቶም ጅሆ ዝተታሕዙ ነጻ ክልቀቁ እንከለዉ፣ እቶም ዝተረፉ ብውሑስ መንገዲ ንኽፍትሑ ጻዕርታት ይካየድ ከም ዘሎ ብተወሳኺ ገሊጾም። ቀዳማይ ሚኒስተር ፓኪስታን ሻህባዝ ሸሪፍ ነቲ ሽበራዊ መጥቃዕቲ ብትሪ ብምኹናን፣ ሓይልታት ጸጥታ ፓኪስታን ንዘካየድዎ ስርሒት ሞጊሱ። ዕጡቓት ጉጅለታት ብጸጋታት ነዳድን ባህርያዊ ጋዝን ሃብታም ምዃኑ ንዝጥቀስ ኣውራጃ ባሎቺስታን ንምቁጽጻር ኣንጻር መንግስቲ ፓኪስታን ዝቐንዐ ስርሒታት ከካይዱ ምጽንሖም ጸብጻባት የረድኡ። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ሓጺንን ኣሉሚንየምን ካናዳ ወሲንዎ ዝጸንሐ ናይ 25 ሚእታዊት ተወሳኺ ቀረጽ ናብ 50 ሚእታዊት ክብ ከም ዘበሎ ኣሚቱ። እዚ ስጉምቲ እዚ መልሰ ግብሪ ናይቲ ካናዳ ኣብ ልዕሊ ናብ ሰለስተ ክፍለ ሃገራት ኣሜሪካ እትገብሮ ሰደድ ሓይሊ ኤሌክትሪክ ናይ 25 ሚእታዊት ተወሳኺ ቀረጽ ምውሳና ከም ዝኾነ ፕሬዚደንት ትራምፕ ሓቢሩ። ብዘይካዚ ፕሬዚደንት ዶናልድ ትራምፕ ኣቐዲሙ ኣብ ልዕሊ እታው ሓጺንን ኣሉሚንየምን ዝወሰኖ ናይ 25 ሚእታዊት ተወሳኺ ቀረጽ ካብ ሎሚ 12 መጋቢት ተግባራዊ ከም ዝኸውን ኣፍሊጡ። ካናዳ፣ ብራዚል፣ ሜክሲኮን ደቡብ ኮርያን በቲ ስጉምቲ ብቐዳምነት ዝጽለዋ ሃገራት እየን። ካናዳ ኣብ ቀዳሞት 11 ኣዋርሕ ናይ 2024 79 ሚእታዊት ካብ ጠቕላላ ጠለብ ኣሉሚንየም ኣሜሪካ ከም ዝሸፈነት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ካናዳ ናብ ኣሜሪካ እትልእኾ ነዳድን ኣገደስቲ ማዕድናትን ናይ ምድራት ስጉምቲ ክትወስድ ከም ትኽእል እውን ሚኒስተር ጸዓት ካናዳ ጆናታን ዊልኪንሰን ኣጠንቂቑ። ኣብ ሰሜናዊ ባሕሪ ብሪጣንያ ትማሊ 11 መጋቢት ነዳዲ ዝጸዓነት ወተሃደራዊት መርከብ ኣሜሪካ ምስ ሓንቲ ናይ ጽዕነት መርከብ ፖርቱጋል ድሕሪ ምግጫዋ ብዘጋጠመ ሓደጋ ኣከባቢያዊ ብከላ ከይስዕብ ተሰጊኡ። መርከብ ኣሜሪካ ልዕሊ 220,000 በርሚል ነዳዲ፣ መርከብ ጽዕነት ፖርቱጋል ድማ 15 ኮንተይነራት ሶድየም ሳያናይድ ዝተባህለ ኬሚካል ጽዒነን ከም ዝነበራ እዩ ዝሕበር ዘሎ። ነቲ ሓደጋ ስዒቡ ንዝተኸስተ ባርዕ ንምጥፋእ ኣርባዕተ ዓበይቲ መራኽብ ዝተሳተፍኦ ስርሒት ከም ተኻየደ ተፈሊጡ። ዛጊት ጠንቂ ናይቲ ሓደጋ ንምፍላጥ ምጽራይ ይካየድ ከም ዘሎ ተገሊጹ። ብዝተኻየደ ስርሒት ኣብተን ክልተ መራኽብ ዝነበሩ 36 ሰባት ክድሕኑ እንከለዉ፣ ሓደ ሰራሕተኛ ደሃዩ ጠፊኡ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ዞባ ጋሽ ባርካ ኣብ ትግባረ መደባት ውሁድ ተሳትፎ ኣብ ሕርሻዊ ልምዓት ዘተኮረ ዓውድታት ዘተ ተኻይዱ። ኣብ ንኡስ ዞባ ሃይኮታ ተራ ሕብረተሰብ ኣብ ዕቃበ ረቂቕ ባህላዊ ውርሻ ንምዕባይ ዝሕግዝ ርክብ ተኻይዱ። ኣዴታት ቅድሚ ጥንሲ ኩነታት ጥዕናአን ክፈልጣ ዓቢ ረብሓታት ከም ዘለዎ ሞያውያን ይመኽሩ። ኤውሮጳዊ ሕብረትን ህንድን ስምምዕ ናጻ ንግዲ ክፈራረሙ ምዃኖም ገሊጾም። መንግስቲ ናይጄርያ ኣብ 2025 ንቁጠባ ሃገሩ ብ4.6 ሚእታዊት ንምዕባይ ይሰርሕ ከም ዘሎ ሓቢሩ። ኣብ ኮሎምቢያ ብሓደጋታት ዕልቕልቕን ምህራም መሬትን ሰብኣውን ንዋታውን ክሳራታት ወሪዱ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።